راديو برهان كبورات سمعتنا أبزلكم لبا وسلامتا يبصحكم نسدرا بيتات أخاخبه فسهن حقوسن قنيات بعلات فاسيقا عيد الفطرن تنسى أن حلفكم كتكونوا من يوتنايو بتسعن شوعتنت بحمشت ميغا هرز كاب استوديو راديو لورا كتما زوريك سويزرلاند زفنو مدب راديو برهان إنه ورحو مدبو جميرو زبرنا تحلان كحدير ديت بينك يا لمولا تقامر قرنتي نايلي زبرنا تحلان تترايني بركلي تلا لما لا كريم دو بيك غني دامي بدو لي بريت عيني لا ما لا لا نايلتي زبرنا تحلي تترايني بركلي تلا ما لا زبرنا تحلان كحدير ديت بينك يا لمولا تقامر قرنتي نايلتي زبرنا تحلان تترايني بركلي تلا لما لا فقري قدا زلتت عبز عليك انت تغمم نايلتي زبرنا تحلي تترايني بركلي تلا لما لا شغلتكني بين كريمة بين
قد محمشت عامت زجمرت راديو برهان نبدوهتا سدت أب مقطام زحجزونا مدبات موهات بمدلاو ناب سمعتات فنو سلازخونه لومون أب كنتات أمرا أويت عنا قلعتن التألاليون زملكات مدبحيزنا متينا لنا عدم تقاشانا دكتور فانا السفاو أو هاديت أبسرات والدن تساتفت إريزوم حتوتات بمغرب أمعرقوا ملو ندكتور فانا بفلاي نبملؤم تساتفتي مدب استمرو إيرزون كعب حفشا بشم راديو برهان النامس قلنا تحرزادر في نابت مدب كنسقاقركم
شاماتي قروبية حابرة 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 لا لا لينا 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 شاماتي قروبية حابرة شاماتي قروبية حابرة شاماتي قروبية حابرة شاماتي قروبية حابرة ولا لينا لا لينا لا لينا لا لينا لا لينا لا لينا دكتور فانا أزينا نمسكنكي سلتي تقدم سنتكي خم كل جزء نزاربو دكتور فانا ناي قلعت سبيشاليست حكيمية أب فينتور تور تسرح مالتيو ساق كل جزء إرتراويان نمحجز بزلوا عقمي كم كلهم توما بزز حجز حوات كم بعلنا تنقل كم بعل فيبن كلهم زم أب كم زعينا سنت فوق أحوات بيستغل علامة أن إرتراويان نمحجز تنتف سلازي نزي أب إرتراويان بزو حتوتات سلازلو بفلاي مسقول عن تمرتن زي التحاحز بزو حتوتات سلازلنا لو ما عن تعدي منايا مس كل زلوا نايس راح تعقي فقدن يخينا لا بشمكم أزي مسكنا دكتور فانا نسات بحفشة مسرحة أب هوسبيتال زقات ما مس إرتراويان قول عزت أساس حتوتات أرستات كتقرب لنا عداليات تنزل مسرحا حفشة وناي قول عقنتاتن إرتراويان أب تمرت بفلاي تنقول عزقات ممنا بأخ أزموت ونفت حكمنا انت يزلوا من السام سقربت لنا دحريو نحنا حتوتات حتى اينا قام حتونا تمركيسا خا ملس غتبنا امالتي دكتور فانا دقيمه بشم كلهم زما بزلوا احواتي مسكنتي سلام مشي تكبر لنا عجلنا اخوكي اوكي بزح قني لي ابصرا كلاتكم عدمكم مالتيو اجبت زلني حصر زبده تግርኛ كفتني خرداكم بتي اب معالتاوي ابصر هيزر زرخبو شجرات تشالنج معناتيو أسو مجمريا قلعت كاب كلتا عامت سقع 10 عامت إرتراويان يموتون معناتيو بهوسبيتال كاب كله صدرهم يوم زيجنقوا معناتيو تخونتات كما أبناء تمرتي شجرة لهم مبزحتهم تيوم ممهران نوح جزء دقهم طبق على بلوام أسو دحان يوم يبلوام دحار أبتناي مغيار كون كله كاب كم أبنت كاب كيندرغاردن ناب قدامي كفل كون كله أبت übergang بحال أبت غير له جزء ويكا أبت بريمارشولة كاب شادشاي نابت Oberstufe بحال كله نابت secondary school مالتيو شعو plötzlich also handebet zum Mamharan ደቅኹም ሲ ጽቡቕ የለዉ ንብሎም ደቅኹም ሲ ወይ ኖርማል ኣይኮኑን ወይ ናይ ኣእምሮ ሽግር ኣለዎም ይብልዎም ማለት እዩ ኣብቲ ዝሓለፈ ዓመታት ግን ፈፂሙ ሰብ ከምዚ ኣነ ዝርድኣኒ ነቶም ስድራስ ምክሪ ዝህቦም ወይ ዘረድኦም የለን ከምኡ ኢሎም እዮም ዝቐርቡኒ ማለት እዩ ድሓር እቲ መብዛሕትኡ ግዜ ዘጋጥመኒ እንታይ እዩ ቆልዑቲ ከምዚ ረበሽቲ ይበሃሉ ኣብ ትምህርቲ ወይ ቆልዑት ይርብሹ ወይ መምሃራን ኣይሰምዑን ወይ ከዓ እቲ ዝተባህልዎ ትምህርቲ እቲ ከም ምኽብል ሱሲ ጽቡቕ ገይሮም ኣይርድኦም ጽቡቕ ገይሮም ኣይሰርሕዎን ኣተ ወይ ብላይስቱ ብናይ ሓንጎል ማለት እዩ እቲ መምሃራን ዝብልዎም ሲ ብግዚኦም ጽሒፎም መልሲ ይህቡዶም ወይ ከዓ ብፈሃልተን ኣቶ ብኣቀራርባ ከምዚ ይርብሹ ከም ዝበልኩም እዚአን ክልተአን ኣብ ትምህርቲ ብጣዕሚ መምሃራን ዝዕዘብዎም ድሓር ነቶም ስድራ ብዙሕ ዕድል የብሎም ክርድእዎ እንታይ ኩነታት ከመይ ገይሮም ኣብ ገዛ ሓግዝዎም ይኽእሉ ወይ ከዓ ከምዚ መምሃራን ብኤክስትራ ገይሮም ብደገ
እቲ ሽግር ኣብ ኤርትራ ዝዕዘቦሲ እንታይ እዩ እቲ ምክንያት ኣብ ምንታይ እዩ ጎሊሉ ዘሎስ ከይተረድኡ ፀንሑ ማለት እዩ ድሓር ሃንደበት እቶም መምሃራን ወይ ኣብ ሶንዶ ሹለ ክኣትው ኣለዎም ወይ ከዓኒ ኣብ ሃይል ፔዳጎጊ ሸሹለ ኣዚ በብዓይነቱ ሶሉሽን ባዕሎም ይምድቡ ማለት እዩ ድሓር እቶም ስድራ ብጣዕሚ ኣብ ጭንቀት ይኣቱ ማለት እዩ ሕጂ ከምኡ ሰብ ብዙሕ ይድውለለይ ማለት እዩ ድሓር ኣነ እንታይ ምክሪ ይህቦም መጀመርያ እንተ ፅሑፍ ነገር ኣሎ ኮይኑ እቲ ፅሑፍ ሰዱለ ይፈትኑ ብሎም እንታይ ክርዳእኒ እቲ ቆልዓስ ሽግሩስ እንታይ እዩ እስካ ሕጂስ እንታይ ተባሂሎም እንታን ኣነ ቀልጢፈ ኣብቲ ሶሉሽን ከኣቱ ኣብቲ እንታይ ዓይነት ቴስት ክገብር እየ ወይ እንታይ ዓይነት ምክሪ ክበኩም እየ ወይ ከዓ ከመይ ገይረ ምስ መምሃራን ኮንታክት ክገብር እየ ብከምኡሲ እንተ ሓገዝ ካባይ ትደልዩ ኮንኩም መጀመርያ እቲ ዘለኩም ፅሑፍ ሓቲትኩም ድሓር ተርሚና ባይ ጌርኩም ተቀረብኩም ይቅልጥፍ ስለ ብዙሕ ሰብ ፅበ ማለት እዩ ድሓር እቶም ስድራ ተርሚን ምስ ተዋሃቡ ናባይ ምስ መፁ እንታይ ይዕዘብ መስለኩም ኢንዲቪድዋል ካብ ሓደ ፋሚሊ ናብ ሓደ ፋሚሊ ሲ ይፈላለዩ ኩሎም ፋሚሊ ሓደ ክብለኩም ኣይክእልኒ ግን እንታይ ይዕዘብ ወይ ኣብ ገዛ እቲ ቆልዓ ብዙሕ ናፅነት ኣለዎ ኣዞ ከም ኣብነት ቴሌቪዥን ዝሪኤሉ ብዘይ ዓቐን ማለት እዩ ኣዚ ወይ ቴሌፎን ድሕዘሉ ወይ ከዓ እቲ ጌም ዝፃወተሉ እሱ ይዕዘብ ኣብ ሓደ ፋሚሊ ማለት እዩ ድሓር ኣብ ትምህርቲ ክስታይ ኣሎ ሩልስ ኣሎ ወይ ሬገን እንታይ ድበሃል ብትግርኛ ንኹማ ሬገን ስነ ስርዓት እዩ ድበሃል ሕግታት ዳንከ ኣብ ትምህርቲ ሽዑ ሕግታት ኣሎ ኖ እቲ ቆልዓ ክኣቱ ከሎ መጀመርያ ጃኬቱ ይሰቅል ኢዱ ይሕፀብ ማለትሲ ኣይጠፋኣኩምን እዩ ኖርማል ሕጊ ማለት እዩ እቲ ቆልዓ ኣብ ገዛ ግን ዝዕዘቦም ሓንሳብ ወይ ኣዴታት በይነን ዘዕብያ ኹና ወይ ከዓኒ ካልእ ሕሙም ቆልዓ ዘለዎን ይኹን ወይ ከዓ እቲ ሰብኣይ ሓዲግዎን ዝኸደ ብዙሕ ጭንቀት ዘለዎን ማለት እየ ሽዑ ኣብቲ ገዛ ኣፀቢቕካ ዲብ ተኣቲኻ ከመይ እዩ እቲ መዓልታዊ ሕጊ ተበልካ መዓዝ ድቅስ መዓዝ ትስእ ከመይ ጌርኩም ኣመጋግባ ከመይ እዩ ብሓንሳብ ኮፍ ኢልኩም ትበልዑ ዲኹም ተልካ ከማን ኣሎ ሓደ ከምኡታት ከኽብራ ዘይክእላ ስለምንታይ ትቆልዓ ስለዝርብሽ ሲ ስቕጥራ ኢሉ ይብላ ኢለን ኣብ ቴሌቪዥን ኣፀቢቑ ዘድህብ ቆልዓ ኣሎ ንዑ ኖርማል ዝኾነ ድሓር ኣብቲ ትምህርቲ ከይድ ከሎ ትቆልዓ እቲ ብፍላይ እንተ ንእሽተይ ኮይኑ ፀቢቑ ቀዳማይ ካልኣይ ክፍቲ ኮይኑ እቲ ሕግታት ኖርማል መስሎ ኣብ ገዛ ዘሎ ሽዑ ኣብ ትምህርቲ ከዓ ካልእ ሕጊ ፀንሖ ሽዑ እቲ ሓንጎሉ ይናወፅ ማለት እዩ እቲ ቆልዓ ግን እቲ ሽግሩ ይገልፅን እዩ እዚኣ ፀቢቐ ይዕዘብ ማለት እዩ እቲ ሓንቲ ዝዕዘባ ከዓ እንታይ እያ ኣብ ገዛ ብጣዕሚ ከቢድ ሕጊ ይፀንሕ ማለትሲ ኣፀቢቑ እቲ ቆልዓ ስጋዕ ድንበርከኹ ቆልዑት ኣለዉ ናባይ ዝመፁ ወይ ከዓ ድቕፅዑ ድህረሙ ክጋገዩ ከለዉ ኣፀቢቑ ፅኑዕ ዝኾነ ሕጊ ይፀንሕ ዶ ድሓር እቲ ቆልዓ ክዓቢ ከሎ ብሽባይት እንታይ መስሎ ኣሃ እዚ ሕጊ እዚ ኖርማል እዩ እንተ ሰብ ኣቦይ ወይ ኣደይ የፈራርሑን እዮም ብማህረምታዲ ወይ ብዓይኖም ወይ ብመፃዕቲ ወይ ብምኹራይ ምሻሎ ድሓር ኣብቲ ትምህርቲ ከዓ ከምኡ ሕጊ የለን ኣብ ትምህርቲ ምስቲ ቆልዓ ትረዳዳእ ነቲ ቆልዓ እንዳረዳእኻ እዩ ከምዚ ፅኑዕ መፃዕቲ ምንብርካኽ ድዩ ወይ ከዓ ምፍራሕ የለን ሽዑ እቲ ቆልዓ ብፍላይ እንተ ንእሽተይ ኮይኑ እቲ ኣብ ገዛ ዘሎ ሕጊ ጥራይ እዩ ኖርማል ኢሉ ዝሓስቦ ብሓንጎሉ ሽዑ ብትምህርቲ ነተን መምሃራን ብፍላይ ደቂ ኣንስትዮ ይንዕቕወን ወይ ከዓ እቲ ዝብልኦ ዘለዋ መፅዓቲ ከምዚ ሲሪየስ ኣይወስዶን እቲ ቆልዓ ሽዑ ይደናገር ብከምኡ እቲ ብዙሕ ምርባሽ ኣነ ዝዕዘቦ ማለት እዩ ሽዑ ስጋዕቶም ስድራ ዝላለዮም ስጋዕ ናይ ብሓቂ ሽግር ዝፈልጦ ግዜ ወስደለ ስለዝኾነ ፋሚሊ ቀልጢፉ ቁስሉ ኣይገፀልካን እዩ ድሓር ቀስ ብቀስ ግን በብዓይነቱ ቴስት እንዳገበርኩ በብዓይነቱ ዝርብ እንዳገበርኩ ነቶም ስድራ እቲ ሓቂ ከም ዝነግሩ ንገብር ማለት እዩ ሽዑኡ ከረድኦም ፍትን ኣብቲ ሶሉሽን ከዓ እንታይ እዩ እቲ ሕጊ ናይ ትምህርትን እቲ ሕጊ ናይ ገዛ ክቃረብ ኣለዎ ዋላ ሓደ ኣይኹን እምበር ቁሩብ ማለትሲ
ክመሳሰል ኣለዎ ተዘይኮነ ትቆልዓ ከም ጠባዩ ክመሓይሽ ኣይክእልን እዩ እዚኣት ሓንቲ ዘላ ትዕዘባ ማለት እዩ እቲ ካልእ ከዓ እንታይ እዩ ቱኔመንት ኣሶ በዛሓሎ ADHS ዝበሃል ኣሎ Aufmerksamkeitsdefizit Syndrom መምሃራን ቀልጢፎም ወላ ካልኦት ፋኽ ፐርሶንን ከምዚ ኤርጎቴራፒ ፕሲኮሞቶሪክ ዝገብሩሉ ሌራ ሃይል ፔዳጎግን ቀልጢፎም ኣብ ኤርትራውያን ዘይኮነ ዋላ ኣብ ካልኦት ኣሎ ከምዚ ብራዚልያን ፖርቱጋል ከምዚ ካልእ ቴምፐራሜንት ዘለዎም ቆልዑት ቀልጢፎም ADHS ኣለዎ ዝቆልዓ ኢሎም ዝጥርጥሩ ኣለዉ መብዛሕትኦም ቆልዑት ካብዚኦም ዝገለጽክዎን ዓዲ ዋላ ካብ ጢልያን ዋላ ካብ ኮሶቮ ኣለዉ በቃ ከምዚ ውዒ ስለ ዝብሉሲ ADHS ኣለዎ ዝቆልዓ ኢሎም ቀልጢፎም ኣብ ከምኡ ዝጠቕጥዎ ኣለዉ ድሓር እቲ ሹል ፒኮሎጊሸ ዲንስ ሲከፌቨን ገይጻልኩም ትፈልጥ እያ እቲ ከምዚ ድምርምሩ ሓካይ ማይኮኑን ግን ፒኮሎጊሸ ባክግራውንድ ዘለዎም ናይ ትምህርቲ ሰራሕተኛ እዮም ኣዞ ብሹል እዮም ዝኽፈሉ ማለት እዩ ሕጂ ሳቶም መሰል ኣለዎም ነቲ ቆልዓ ክምርምርዎ ኣቶ ቴስት ገብሩ ማለት የመርመራ ግን ከምዚ ኣነ ዝመስለኒ ናይ ግድን ስድራ ክፍርሙ ኣለዎም ንስድራ ነቶም ሰዋገሬcht und Obhutsrecht ዘለዎም ኣዞ ብመንግስቲ ሓላፍነት ዘለዎም ንዖም ከይተሓተ ዝኾነ መርመራ ክግበር ኣይፍቀድን እዩ ብጀካ ቶም ሌራ ቴስት ዝገብሩ ማለት እዩ ከምዚ ናይ ላይስቱንግ እንግሊሽ ማተዶጅ ማለት እዩ ዝኾነ ናይ ሓንጎል መርመራ ግን እምርኡ ከመይ ይሰርሕ ዝቆልዓ ኢልካ ንክትምርምሮ ናይ ግድን ወለዲ ክፍርሙ ኣለዎም ሕጂ ኣነ እንታይ ኣዕዘብ ወይ ኤርትራውያን ኣይተረድኦምን ድሓር ከይተረድኦም ገለ ነገር ፍርሙ ወይ ከዓ ኮኦፐራሲዮን የብሎምን ዞም ስድራ ኢሎም ኣለዉ ሓደ ክልተ ከማን እሶም ከይፈረሙ ዝተገብረ ቴስት ኣሎ ሕጂ ዘይከውን ነገር እዩ ኖርማል ሕጂ ብከምኡስ እንተዝኾነ ቴስት ክግበር ኮይኑ እቶም ስድራ ክሕተቱ ኣለዎም ንከምኡ ንኾኑ ከዓ እቶም ስድራ ክሓቱ ኣለዎም ማለት እዚ ነቲ ቆልዓ መዓልታዊ እንታይ ዓይነት እዮ ገዛ ኣለካ ሃውስ ኦፍ ጋብንሄፍት እንታይ እዩ ከምዚ ቮኸን ፕላን ዝበሃል ኣሎ ዝኾነ ነገር ትፍርሞ ኣሎ ቴስት ገይሩ ድዩ ትቆልዓ ምክትታል ማለት እየ ከምኡሲ ንሕና ኢና ነቲ ቆልዓ ክንግደሰሉ ዘለና እምበር ትቆልዓ ኣይኮነን ክነግረና ዘለዎ ንሕና በዓልናስ ክንሓትት ኣለና ቆልዓ ከዓ ስድራይ ይግደሱለዮም ስድራይ ይከታተሉን ኢሎም ኢሉ ክኣምን ኣለዎ ማለት እዩ ሕጂ ኣነ ከም ዝዕዘቦ ኣብቶም ናተይ ኬዝ ማለት እዩ ኣብታት ዝሪኦም ብዙሕ ስድራታት ብናቶም ሽግር ኣለዎም ብናቶም ሽትሬስ ኣለዎም ሕጂ እቲ ቆልዓ እንታይ ይገብር እቲ ቆልዓ ኣብ ምንታይ ኣሎ ብዙሕ ዘይፀቕጥሉ ስድራታት ኣለዉ ብፍላይ ክብለኩም ኣዴታት በይነን ዘዕብያ ውፃዓት እየን ሕጂ ከፈትየን ዘይኮናስ ከይፈትዋ ማለት እየ ብዙሓት ቆልዑት ኣለዉ ወይ ሓደ ቆልዓ ሕሙም ወይ ኣብ ዓዲ ዝኾነ ካልእ ሽግር ሃልወን ወይ ከዓ ምስ ሰብኣይ ሓዲግወን ዝኸደ ብዙሕ ጭንቀት ኣለወን ብከምኡ ኣብቲ ቆልዓሲ ናባይ ዝመፅእ ክፀጥ ኣይክእላን እየን ሕጂ ብከምኡ ብዙሕ ሽገር ይዕዘብ ማለት እዩ ዝኾነ ኮይኑ እቲ ADHS ዝበሃል እቲ Aufmerksamkeitsdefizit Syndrom ኣብ ናይ ኤርትራውያን ይበዝሕ ክብል ኣይክእልን እየ እንታይ ይበዝሕ ኣብ ኤርትራውያን ቆልዑት ወላቲ ባህርያቶም ኣብ ትምህርቲ ከምዚ ውዕያት ኮይኖም መያ ትራውማtische Genese ብሎ ኣነ also traumatische Genese ማለት PTBS post traumatic disorder ወይ ከዓኒ ስድሮኦምሲ ጭንቀት ዘለዎም ኮይኖም ይረአዩና ኣነ ኤርትራውያን ስለምንታይ ከም ዝበልኩኹም ከም ትፈልጥዎ ስኻትኩም በዓልኩም ከማን ቅሱን ስድራ ኣለዎ ክትብል ኣይትኽእልኒ ኢኻ ካብዞም ሓደሽቲ ወይ ብወረቐት ሽግር ኣለወን ኣለዎም ወላ ቦታት ኣዚ ወረቐት ኣሳይለም ዘይብሎም ተኣስዊል ፌስ ዘይብሎም ምስኡ ተተሓዘ ከዓ ክሰርሑ ዘይክእሉ ነፃነት ዘይብሎም ኣብ ፅቡቅ ገዛ ክቕመጡ ብዙሕ ዓመታት ኣብ ከምዚ ፅብብ ዝበለ ገዛ ዝቕመጡ ቃል ሕጂ ኣብ ናይ ኮሮና ግዜ ትሓስቦ ከለካ ብዙሕ ሽግር ዘለዎም ፋሚሊ እፈልጥ ማለት እዩ ሕጂሲ ምስቲ ናይ ደገ ዝተተሓዘ ኮይኑሲ ኣብ ናይ ቆልዑት ብዙሕ ስግኣት ብዙሕ ሕማቅ ነገር ዝፈጥር ኮይኑ ይረአየኒ ማለት እዩ ሕጂ ኣብኡ ተረዲእዮም ዶክተር ፋና ADHS ኣለዎም ኢሎም ቶም መምሃራን ምስ ተኻትዑሞ ናብ ፍሉይ ሓኪም ክሰድዎም ምስ ጀመሩ እስምትን ከም ኤርትራዊት ትሽግሮም ርኢኺ እዚ ቆልዓ እዚ ከምኡ ዓይነት ፀገም የብሉን ኣብ ምባል ትገብርዮ ፃዕሪ ኣሎ ጌና
اوكي هجي خمي يقبر مسلك ابتي سولوشن كما تخلوه نو صنحو ما حنسب فانا عديها اس انتي مخانو قلت لنا قلت لهم عديها اس تقبلوا خلو انتي مالتي اوكي انت مالتي اوكي مستغاما تاني حاجنا aufmerksamkeit deficit syndrome مالتي كمي غير كاي فلت مسلكم تراي بفحالتن ابتمرتي بناي بحريات فلت ايكلنيو ግን እቲ ምንቅስቃስ ትخف ኢልካ ዘይምኽኣል ከምኡ ኢልካ ክትጥርጥር ትኽእል ንሓደ ቆልዓ ድሓር ግን ኣብቲ ሪያሊቲ ግን እንታይ ክትገብር መስለኩም መጀመርያ ቴስት ኣሎ ትገብሮ መጀመርያ ናይ ኣእምሮ ቴስት ትገብር ኢንተሊጀንስ ቴስት እቲ ኣእምሮስ ከመይ ይሰርሕ ናይ ቆልዓ ማለት እዩ ከመይ ቀልጢፉ ይሰርሕ ኢልካ ትምርምር ድሓር ከዓኒ ኣብ ምንታይ ሌቨል ኣሎ እቲ ኢኪዩ ማለት እዩ ኢኪዩ ናይ ቆልዓ ማለት እዩ እሱ ነቶም ቁዑት ኤርትራውያን ጀርመን ጽብገሮም ዘይክእሉ ካልቸር ፌር ቴስት ዝበሃል ኣሎ ብዘይ ቋንቋ ማለት እዩ ተዘይኮነ ፌር ኣይኮነን ስለቲ ቋንቋ ኤርትራዊ ቆልዓ ምናልባሽ እንተ ሓዲሽ ኮይኑስ ወይ ከዓ ምስኡ እንተዘይ ዓብየ ስለዘይክእሎ ካልእ ዓይነት ቴስት ንገብር ሽዑ እሱ ምስ ገበርካ ከዓኒ ኣሎ ኣብ ኮምፒውተር ከዓ ቴስት ትገብሮ ማለት እዩ ኣብ ኮምፒውተር ቴስት ትገብር ድሓር እቲ ቆልዓ ኣብ ምንታይ ይፀቅጥ ተሓንጎሉሲ ከተደናግሮ ትፍትን ኣብቲ ቴስት ከም ኣብነት በብዓይነቱ ሕቶ ትገብረሉ ነቲ ቆልዓ ወይ ከዓኒ ዝንጉዕ ድዩ ኣይ ዝንጉዕን ቀልጢፉ ድዩ ዝሰርሕ ድሓር በብዓይነቱ ፒሲዮሎጂ ቴስት ጌርና 3-4 ቴስት ማለት እዩ ንጎ ክመፅሎ እቲ ቆልዓ ሽዑኡ ADHS ኣለዎ ኢልና ክንምስክር ንኽእል es ein wissenschaftlicher Test eben ከምዚ ኪታፕ በሃል ኢኩ ቴስት ድሓር ንሕና ከም ጌርና ክንነግር ንኽእል ሕጂ ቶም መምሃራን ዝበልዎን ንሕና ንሪኦን መብዛሕትኡ ግዜ ኣይራኸብን እዩ ዋላ ነቶም ስድራ ሕቶ ትህቦም ኢኻ ከምዚ ፍቃገቦግን ነቶም መምሃራን ሽዑኡ ኩሉ ኣውስቢያተን ጌርካ ADHS ኣለዎን የብሉን ኢልካ ትምስክር ማለት እዩ ሕጂ ናይ ኤርትራውያን ቁዑት መብዛሕትኡ ግዜ ንሪኦም 50% كمان علوم كتب لا تخيني خا عند 30% تخونو إذا كمان رجعت أني أكون لكن بالنسبة لمنتاي أبتنا PTBS تاريخها صدرهم PTBS اللوم تصنحو زي جنكت مالتي post traumatische Belastungsstörung هجيت هذا كم عبنتا بينات ابنت جنكت هاللوا خوينو نجد أنتو قلعة كم نا ADHS سيمتوم يري ADHS كي كونه سلمتاي تاد بعلى قسنتي كونتن تاد بزح تبكي تاد بزح ايتردان نتقول ايتردان ويكا جيزيتبون هجي تقول عش ستريس جبر ستريس لازلو بوش تخاني روح كونك انيو كايل ما يكونن مسخاني سلا aufmerksamkeit تدلي تقدسنت كاب ابيت تدلي كربش غال اسو تكيتس بطعم بزحيو ግን ኣብሳራ ነቲ ሕቶ ክንክምልስ ብቴስት ጌርካ እዩ ኣብ ሆስፒታል ድፍለጥ ማለት እዩ ሕጂ ብዙሓት ኤርትራውያን ADHS የብሎም ኒለ ይምስክረሎም ፈውሱ እውን ኣይድሎምን ይብለ ሓደ ክልተ ግን ADHS ኣለዎም ከዓ ድብሎም ኣለዎ ማለት እዩ ሽዑኡ እንታይ ትገብር በት ሓደ ወገን ነቶም ሓደ ክልተ ዘለዎም እንታይ ይገብር መጀመርያ ፈውስሎ ጌታሊን ዝበሃል ክብድ በለ ፈውስዩ ግን ነቲ ቆልዓስ እንተ ውሕድ ሂብካዮ حق زوخ اليوم سلمتي بفلا أنت نفقل عقينوسي أبتمرت جيزت رأيت وسيلوه ناتو chance يعبن بر أي واحد نيو تزي كونه زم قلت كتفهم أبصون درشوا لخ أتويهم أسو التفوسي نتحنقولو كم زي بالانس قبرو مالتيو نتزقبو فوسط رأي ذهب دحر مستفوس خاني أبجز خاني تبايك غير علوه كم زي بالكهم أنت صدر أبونا دنا لوخين تقلعه كم يجرم أجبا بيغيروا بجزا كم يجرم حقي يجبروا نتقلعه زردوا حقي كم يجر كم مستقلعه سجيت وسد كم يجر كاب تلفزيون كاب هندي كاب دخلوا بلاولي زلوا نتقلعه ترحقه بحق مالت بتفكروا واحد مالتيو كم يجر كخاني أبتمرت تحجزه كم يجر بزح مغريبه مالتيو هجي أنا فانا سوري إتي مدهني تسبل كيوريتالين تقول تمرتو أدهبو نخمهار زيود زحجزه
انتي حنقول سلازلوسي أدهبه نخمحار حقزومش genau Ritalin das ist läuft unter das ist psychotrope Substanz behal also unter BTM Betäubungsmittelgesetz also حكيم هبو زخل Ritalin ግን ናይ ግድን መጀመርያ ክትወለካ ትቆልዓ ስለ ተሓንጎሉ ባላንስ ክኸውን ማለት እዩ ሳይድ ኤፌክት ኣለዎ ከም ኣብነት ትቆልዓ ኣቶ ምስ በልዓ ወስዶ ኣለዎ ቅድሚኡ ከዓኒ ላቦቴስ ኤካጌ ክገብር ኣለዎ ስለምንታይ ስለ ኣብቲ መጀመርያ ግዜ እቲ ደሙ ክልዕል ይኽእል ልቡ ቀዲፉ ወቃ ይኽእል ከም ቡን ሕሰብዎ ቆልዓ ቡን ክሰቲ ከሎ ከም ኮፊኢን ማለት እዩ ድሓር ትቆልዓ እንተጥዕኑ ሙሉእ ኮይኑ ናይ ግድን ከም ዝቐቁሩ ብንህቦ ማለት እዩ ድሓር እቲ ቆልዓ ባህርያቱ ይቕየር ኣብ ትምህርቲ ጀኽም ኣብነት ሓደ ቆልዓ ኣሎ ኣብ ሶንደር ሹለ ኣትዩ ወዲ 15 ዓመት እዩ ኣብ ሓንጎሉ ንፉዕ ከሎ ቴስት ጌርናስ ኖርማል ግን 4 ዓመት 3 ዓመት ድሮ ኣብ ናይ ሕማቕ ትምህርቲ ኣትዩ ኣብ ቴድ ይበሃል ABC ኣሎ ምሽብ ካንቶን ዙሪክ ድሓር ምስ መርመርናዮ ሰንቢድና ከመይ ገይሩ ዝቆልዓስ ኣብ ቴሎ ሓንጎሉ ኖርማል ይልናዮም ድሓር መምሃራ እንታይ ኢሎም እንታይ ክንገብር ኣይፅንዕን እዩ ኣዲኡ ኣይከኣለቱን ኣገባብ እዩ ገዛ ይገብርን እዩ ብኸምኡ ይመርዳእና ሓንጎሉ ምሉእ ምኾነ ኢሎምና ድሓር ሪታሊን ሂብናዮ ምስቲ ሪታሊን እቲ መምህር ብጣዕሚ ገሪምዎ ካልእ ሰብ ኮይኑ ዝቆልዓ ኢሉ 2-3 ዓመት ብጣዕሚ ዘይሰምዕ ዝርብሽ ሕማቕ ስነ ስርዓት ነይርዎ ሕጂ ግን ኣነ ገሪሙን ኢሉ እቲ መምህር ብጣዕሚ ፅቡቅ ከይዱ ድሓር ግን ትፈውስ ደው ኣቢልዎ ሰምታይ በቲ ሓደ ወገን ኣድዩ ደገፈቶን በቲ ሓደ ወገን ከምኡ በቃ ይበፈርቕ ነይሩ ብገዛ ይሕዝን እዩ ዝቆልዓ ነዚ ዛረበሉ ዘሎ ቆልዓ ሽዑቲ መምህር ኢሉ ንሓፂር ግዜ ብጣዕሚ ገሪሙን ነይሩ ኣቤ ክኢሩ ሓሲበ ነይረ ሕጂ ግን ኣብቲ ናይ ቅድሙ ትፈውስ ካብ ዘይወስዶስ ኣብ ቅድሙ ተመሊሱ ኢሉ ብሕማቕ ወዲቑ ከምኡታት ብዙሓት ኣለኒ ማለት እዩ ኣብ ኣፌን ፋልቲ ሪታሊን ንዕኡ ክጎድኦ ኢልና ኮና ንህቦ እንተ ናይ ብሓቂ ADHS ኮይኑ ካልእ ቤክግራውንድ እንተዘይብሉ ኮይኑ ናይ ብሓቂ እዩ ዝሕግዞ ብከምኡ ትፈውሲ ንህቦ ማለት እዩ ግን ቶም ስድራ ክርድኦም ኣሎ ኤርትራውያን ከዓ ሓቂ ዘረባ ናይ ብሓቂ ፈውሲ ፅልኢ ኣለዎም ዝኾነ ፈውሲ እምብዮም ዝብሉኒ ማለት እዩ ሕጂ ብከምኡስ ክትሓስብ ኣለካ ዓይናይ ፈውሲ ይጎድእ ዓይናይ ፈውሲ ይጠቅም ብከምኡ ኣገዳሲ ኮይኑ ይርአየኒ ኣነ ብነፍሰይ ከዓኒ ኤርትራውያን ኢንፎርሜሽን ስለዘይብሎም ደኸውን ማለት ሲ ሕጂ እቲ መድሃኒት ዘለዎ ናቱ ሳይድ ኢፌክት ካብ ዘይምፍላጥ ወይ ካብ ዘይምርዳእ ዶ ምክንያቱ እኹል ሓበሬታ እንድሕር ዘይብልካ ዝኾነ መድሃኒት ክትወስድ እውን ድፍረት ስለትስእን ማለት እዩ እቲ ADHS ማለት ኣብቲ ታሕቲ ፌበን እውን ፅሒፋትልና ኣላ ዶክተር ፋናውን ገሊፃቶ ኣድህቦ ምስኣን ኮንሰንትሬሽን ዝብልዎ ማለት እዩ ኣድህቦ ምስኣን እዩ ኢላትና ኣላ ሕጂ ካብ ዘይምርዳእ ዶ መስለኪ እቲ ሓበሬታ እኹል ዘይምህላው እንታይ እትሳዕብየኑ ናይቲ መድሃኒት ብዙሓት ኣዴታት ኮሚየ ሓታና እየን ሕጂ ወደይ ክወስድ ኢሎሞ ኣነ ግን ኣይደለኹን ገለ ሕጂ ካብ ፍላጥ ዶ መስለኪ እወ ከምኡ ክኸውን ይኽእል ግን ሰብ ክሓትት ኣለዎ ኩሉ ክንፈልጦ ንኽእል ኢና ከም ሰብ ግን ወዲ ክዝፈውስ ወስድ ኣለዎ ክትበሃል ከለካ ክትሓትት ኣለካ ንምንታይ እዩ ጠቅም ከመይ ገይሩ እዩ ኣብ ነፍሱ ድዝራእ ኣበይ እዩ ኸ ናይ ብሓቂ ድሰርሕ ትፈውሲ እንታይ ዓይነት ጥቕሚ ኣለዎ እንታይ ዓይነት ጉድኣት ኣለዎ ኢልካ ክትመራመር ኣለካ ኣነ ዝዕዘቦ ኤርትራውያን ግን ዋላ ቻንስ ተዋሂቦም ምሳይ ኣዙ ምክሪ ክቦም ክፍትን ከለኹ እኳ እዮም ካብ መጀመርታሲ ኖቕ ፈውሲ ዝበሃል ኣይደልን እየ ንቆልዓ የልምስ እዩ ንቆልዓ ኣብ ኮልድስቱል ኮፍ ከብሎ እዩ ዘይኮነ ኣተሓሳስባ ኣለዎም ድሓር እንተ ኣፀቢቓ ሓቲተ ትፈውስሲ ምስ ወሓጦስ ኣበይ እዩ ደኣቱ መጀመርያ ድሓር ካብ ከብዱስ ከመይ ገይሩ ኣብ ርእሱ ድሓልፍ ኢለ ተሓቲ ከዓ ክምልሱልካ ይክእሉን እዮም ኣዙ ዘይምፍላጥ ክኸውን ይኽእል ግን ከምዚ ናይ ባህሊ ወይ ከዓ ናይ ሃይማኖት ወይ ከዓ ናይ ኣተሓሳስባ ከምኡ ሎ ብልኣነ ፈውሲ ዝኾነ ፈውሲ ንውላድካ ከምዘይትህብ ርዳእኒ እዩ ግን ንቆልዓሲ ቻንስ ክንቦ ኣለና ነቲ ቻንስ ናቱሲ ብዝኾነ ሓገዝ ብዝኾነ ብፈውሲ ድዩ ዋላ ብቴራፒ ድዩ ዋላ ኣብ ገዛኻ ብሕጊ ምቕያርሲ እታ ቻንስ ክወሃብ ኣሎ ትቆልዓ ባህሊት ኣነ
نخبدو طراي أيكون زنبر نخبدو طراي أيكون زنبر حسب علوه كقمة كذكر برخا شيخ زيت الكلو بعدن لبخا تعريف زي مغلوب برخا شيخ زيت الكلو بعدن لبخا على ما يتكبر راين بينخا راين خبخا كتولد كلخا ببزح سببا كتموت كلخا بأمة علبا عيني عمة نيوح عين بعني صباح عين بعني صباح حسب علوه كلمة كذكر وديه عدام عشاء لحظب بمكر ونوع مثيله بتسفى تذكر نقصد رحمه هيكون الزنفر هيكون الزنفر هاي تعرف حلنا أمتنا يا خال أبعلم حلفهم بزحت كما خال نسخاوين صباح كتركبوا مخاك كتركبوا هيكون الزنبر نخبطو دراي هيكون الزنبر حسب علوه كقمة كذكر قطم زدنبو كل يوم زاح
يطملو حاجات كذبيو بزحات اللو ገንዘብ ተአኪቡ እንታይ ከተመከ ወርቂ ተሰብሲቡ ጽድቅነይ ኮለካ ዓለማይ ትክበራ ጥራይ ንበይነኻ ጥራይ ንኸብድኻ حسبالو كقمت كسرعل حجي قبزين كلتا نقرات كنوسد نخيل حدا زخونه قلعه هذا هاي على وقت باترنيها راح خنزلو كهون سلازيكل بسقاله متن نابخ مصيوم كرغاغصو اندحر علو برغص علو تي هاي اسمو مدهانيت كوسد علو اندحر تبايلوقا نتي بغبو مدهانيت نمنتاي تقمو ترديهم كان ولادهم وسيدهم كحجزو خنزلوم يا تملخت يا كما genau ግን ከም ዝብለኩም ቶም ኤርትራውያን ውሑዳትዮም ናይ ብሓቂ ስርግፀኛ ADHS ንክትብል ብኸምኡ መፅኦም መርመራ ጌርና ድሓር ፅሒፍና ብካንክን ካሰስ ለንኽፈል ሽግር የለን ዝኾነ ኤርትራዊ ክመፅእ ዋላ ወረቐት ኣለዎ ይብሉን ዋላ እንታይ ዓይነት ኣሲሉ ኣለዎ ብዘይ የገድስ ግን ተገዲሶም ክመፁ ኣለዎም ተርሚን ከኽብሩ ኣለዎም ድሓር ነቶም መምሃራን ከዓኒ ክገልፁሎም ኣለዎም ሰሚዐካ ኣለኹ ትብለኒ ዘለኻ ግን ስባይት ማይኑን ከምፅያ ክትብሎ ኣለካ ኣይኮነን ክትብሎም ኣይቅበልዎን እዮም ንዓም ብኽብረት ተቐበሎም ኣነ ከምኡ ምበልኩም ነይረ ኦኬ ሰሚዐኩም ኣለኹ ግን ናተይ መሰል ኣለኒ ምሽ ናቲ ቋንቋይ ትኽእሉ ሰብ ከኣላ እሞ በቲ ቋንቋይ ክትረድኣኒ ኣብኡ እውን ከይደስ ክመራመር ደሊ እየ ትብሎም ብኽብረት ግን ሰሚዐካ ኣለኹ ኣብኡ ከዓ እቲ ምኽሪ ሒዘ ከዓ ክመፀካ እያ ክትብሎ ኣለካ ኤርትራን ከምኡ ስለዘይብሉ እንታይ ይርድኦም ቶም መምሃር ኮፕሪየን ኣይገብሩን እዮም ኣይግደሱን እዮም ብቆልዓ ኢሎም እንደገና ከዓ ንመንግስቲ ጠርዑሎም ተረዲኹምኒ ግን ኮፐሪረን ማለት ምትሕብባር ኣይተሓባበሩን እዮም genau dan ከነቶም ከምኡ ገይሮም ይወስድዎ ኖ በቲ ቋንቋ ምሕፃር በቲ ሽትሬስ ዘለዎም ይጠፍኡ በቃ ድሓር እቶም መምህር እንታይ ኢሎም ፅሕፍዎ ብቲ ሪፖርት እታ ኣደ ወይ ትቦ ተገዳስነት የብሎምን ብኸምኡ ኣብቲ ዝለዓለ መንግስቲ ክንጠራዕ ኣለና ዝቆልዓ ሓገዝ ክወሃብ ኣለዎ ኢሎም ብካልእ መገዲ ኸይድ بهم كومنيكاتيون بالكسبن نابقلنا أتو مالتي أمانجستي أتو بزيت أكم نجار بهم سي كومنيكاتيون جبروا مثلا لكم ولا أسورجامي جبر اللي أسورجامي جبر اللي مو بقانقاي مثلا كل خفلت تبلن زل خد حر ناب أسفاو كيدا دي ولا ناب كلبوي كيدا خاني كمرامري هم جيركم قربوهم شعو مش هلكم نتقول عقد تقدسوا لي يفدوا مالتيون أجا ADHS فتيني خردأكم تحنت تبزح زلخ عن تايا أوتيسموس بهالحمام أوتيسموس زيادة سلاتيا ومن الوقت خينا ترنا خلنا أبزح على فحنتي تساتافيت بفويس ميسج سيدات اللي سريدل كنيرة بجوبو أمبيبيات خينا ديسلاتيا زبال يا تقول عاسي كم زي من بابن وأب من باب وكأني أب رخنن أب حساب شجرا لوه كم يوم كأ نقول عاك مزنوخ اليوم زي أجن نايب حق توم SPD شو بتلوجش دينز بو تماهيرام يوم بت ADHS كزاروي كلون يوم إذن حكم النايو زغون SPD ADHS رجت إني على ويلوخ من مراك اليوم إذن حكيم يوم على اليوم إتي Rechenstörung und Lesestörung sind behalten إذن هاي SPD Bereich يوم على اليوم سو مرميرام سي كفتوخ اليوم قال عسي ليس نايم باب ويكا أغيشن
ናይ rechnen ናይ ሓሳብ ሽግር ኣለዎ ኣሉ ቁፅሪ ማትስከለ እቲ ቆልዓ ሓንጎሉ ኖርማል ከሎ ናይ ከምኡ ኣዞ እንተ ፉንክሲዮን ዘለዎም ድኽመት ዘለዎም ቆልዑት ብፍጥረት እዩ ግን እዚ ብናይ መነፊዕኻ ወይ ሓሚቕካ ኣይኮነን ግን እሱ ከለካ ከዓኒ ኣብ ፅቡቅ ትምህርቲ ክትመሃር ትኽእል ኢኻ ስለምንታይ ናክታይል ኣውስግላይ ዝበሃል ኣሎ ኣዞ ፌቨ ናክታይል ኣውስግላይ was heißt es ነቲ ዝጎድለካስ ትትክኦ ማለት እዩ genau ናትካ ደኻም ጎንሲ ንኽትክኦ ከኽእለካ ዝኽእል ነገራት ዝምህሩኻ ቦታ ማለት እዩ genau nachteilig ausgleich kann mir misleki zum Beispiel Notenbefreiung in Mathematik oder in Deutsch also abta حمقت زلات كانت Leseschwäche lecker für die Note vor ab German Rechtschreib wird nicht benotet das ist das Gute also wala Gymnasium ta atut khaliha ስለምንታይ እዚ መጥቢኣይ ወሃበካን ኣብታ ደላትካ ድኽመት ትነጥብሲ zum Beispiel Gymnasium Test ክገብር ከሎ ሓደ ቆልዓኹም ዘለዎ also Schweiz ማለት እየ länger Zeit ወሃብ ኣብቲ ፈተና ስለምንታይ ውሽግር ተዘለዎ ብሕክምና ከምኡ ፍቁድ እዩ ማለት እዩ ንሕና ግን ንፅሕፈሉ እዚ ቆልዓ Rechen oder Lesestörung ተዘለዎ braucht Nachteil ausgleichna Zeugnis ንፅሕፈሉ ሽዑ ኣብቲ Gymnasium Test እሱ mehr Zeit ወሂቡ دحر حليفها ja das ist wichtig نخم نمفلات مالتيو genau das ist das أقول لك حق زي أنا دكتور فانا مخنياتو كاب كانتون كاب ناي فرنش كاب ناي إيطاليان كانتون سلازلو تدرج تبغيرو تزي ترديوم أو خلقي ندا براه كلهم كتكاد تبغيو أبو أخ أنت حديث له حدا تساتا في دحر تحطو تاسكن مجينا جن ناب دكتور فانا حدا قول عنه توصل زاد الكرايتيريا لو دي ويستحيف كحديث كاترح متخلي يزبزلو أصل زخون قلعة أب شوية غمت Krankenversicherung ኣለዎ ኢንሹራንስ ኣለዎ ወኸም እሱ ብዘይ ገድስ እንታይ ዓይነት ወረቐት ኣለዎም ስድሮኦም ኣብቲ ናባይ ንምምፃእሲ ኩሉ ቆልዓ መሰል ኣለዎ ዋላ ዓብ ሰብ ግን ዲፔንድስ ካብዚ ሃውስ ኣርትስ ሞዴል ከም ኣብነት ብትግርኛ ይፈልጦን ሃውስ ኣርትስ ሞዴል ግን ገሊኦም ኣለዉ እቲ ናቶም ኣስዩልሽታቱ ዘየፍቅደሎም ትኺኖም ናባይ ክመፁ መጀመርያ ናብቲ ሃውስ ኣርትስ ኸዱ ድሓርቲ ሃውስ ኣርትስ ክፅሕፈሎም ኣለዎ دحر ግን ክመፁ ኽእሉ እዮም ወይ ከዓ ካንቶን ከምዚ ኣውሳ ካንቶናል ከመን ንዝኾነ ሰብ ክመፀኒ ይክእልን እዩ ስለምንታይ እቲ ካንቶን ከምኡ ዝብል ሕጊ ፅሒፉ እዩ እዚ ኤርትራዊ እዚ ጥራይ ኣብ በርን እዩ ከም ዝኽእል ካብ በርን ኮይኑ ወይ ከዓ ኣብ ጌንፍ ብኸምኡ ሲ ምስታ ናይ ጌማይን መጀመርያ ኣነ ክዛረብ ኣለኒ ሽግር ከረድእ ኣለኒ ድሓር እሳቶም ኦኬ ይህቡ ማለት እዩ ሲሻይ ዝበሎ ከዓኒ Entwicklungsstörungen ማለት እቲ አውቲዝሙስ ወይ ከዓ ካለ ኣሎ Entwicklungsstörung ዝበሃል ማለት እዩ ከምዚ ናይ geistige Behinderung ከም ኣብነት ናቶም ኣእምሮሲ ትሕት ዝበለ ፀቢቑ ማለት እዩ also ቀልጢፎም ክሓስቡ ይክእሉን እዮም ወይ ከዓ ቀልጢፎም ክሰርሑ ይክእሉን እዮም ትእምሮ ቁሩብ ድኽመት ዘለዎም ቆልዑት ማለት እዩ ያ also Lernschwäche ኣሎ geistige Behinderung ኣሎ እዚ ሁሉ Entwicklungsstörung ይባሃል ማለት እዩ ናይ ዕብየት ወይ ናይ ምዕባለ ፀገም ማለት እዩ genau ናይ ምዕባለ ቀልጢፎም ክዓብዩ ወይ ክምዕብሉ ዘይክእሉ ወይ ኣብ ሓደ ነገራት ክምዕብሉ ወይ ንክዓብዩ ዘፀግሞም ማለት እዩ genau die Entwicklung ja genau die Entwicklungsstörung ህጂ ዳውን ሲንድሮም ንብሎ ንሕና ማለት እዩ እቲ ዳውን ሲንድሮም ከማን ግን እቲ ዳውን ሲንድሮም ከማን ካብ ፍጥረት ዝመፀ እዩ ነው ist entwicklungsverzögert aber auch entwicklungsgestört komm behalt mal die German هجي زقول عزي كم جمرتها مثلا لو داون سيندروم كمان ist eine Entwicklungsstörung eine genetische Problematik هجي بغموس ناي زرعي ناي انتي زبهال genetisch ja ناي زرعي ناي تفطرو ناي زرعي ja يوت داون سيندروم genau إذا أتوم كم جمرتها نفكار تمرتيهم كردو das ist klar هاي pädagogische Schule مالتيو ያ ምናልባት ኣብዚ ናይ ቆልዑት ናብ ተኸል ኣርስቲ ከይነጠረት ከላ ኣብ ናይ ቆልዑ ሕቶ ዘለዋ ናፃ ኢዳ ልዒላ ፀኒሓ ነይራ መስለኒ ናፃ ሕቶ ተለክ ንዶክተር ፋና ከይነጠረት ሕጀት እያ يقنل عندي أنا يقرأ كتدوس قرب لزيرداني إذا أنا ديسليسيا سياسي أنا قد أمي بصراحة رهيبة إتقول بما قدامي أخذت كلاسة يا هجي إتي أنا كترجم اللندي خير نتعدى
እተደፍ ፍጹም ክትቀበሎ ይከኣለት ምክንያቱም እቲ ቆልዓ ብጣዕሚ ንፍዕቲ ኣብ ትምህርታ እጂ ከምኡ ክብልዋስ ክትቀበሎ ይከኣለት እጂ ኣነ ግን እዚ እንታይ ክሓትት ደለ ኦኬ ብተፈጥሮ ዝመፅእ ሕማም ይውልክኒ እንታይ ትረድእ ክመሓየሽ ከምኽኣሎ ዶ ወይስ ንዑ ዝግበር ፍሉይ እንደይ ካልእ ከም ናይ ሕክምና መሰል ሓገዝ ክግበረሎም ከምኽኣሎ ዶ ስምዕኒ እታ ቆልዓ ብማት ንፍዕት እያ ኢልክያ ምሽ ትበለፀት ኢልክያ ብጣዕሚ እዚኣ ናይ ማት እያ Rechenstörung ኣይበለትን ግን Lesestörung ist Dyslexia በብዓይነቱ ብሬን ኣለና ርኢ እቲ ቆልዓ ብፍጥረቱ ብማት ንፍዕ ኮይኑሎ ምሽ ታጓል ጀማ ናይ ብሓቂ ከምኡ መስኪሮምላ ግን Lesestörung ቢዳ ኣብ ካልእ ሓንጎል እዩ ዘሎ ናይ ምንባብ ፀገም እቲ ናይ ምንባብ ፀገም ከዓኒ ፍጥረት እዩ ኣሎ ከዓ ቆልዓ ናይ ምንባብ ዝበለፀ ኮይኑ ከሎ ኣብ ናይ ማት ሽግር ዘለዎ ኣሎ ተረዲኽኒ ቁፅርስ ዘይፈልጥ ቆልዓ ኣሎ ብፍጥረቱ ማለት እዩ ደንቆሮ ይኮነን ግን ከምኡሲ ሽግር ብሱ ዝተፈጥረሎ ማለት እዩ ወይ ከዓ ከም ኣብነት ሕብሪ ዘይፈልጡ ቆልዑት ኣለዉ ከምዚ ቁት ከምዚ ቀይሕን ቀጠልያ ዘይሪኡ ቆልዑት ኣለዉ ተረዲኽኒ ፍጥረት እዩ እዚ ከምኡ ሰብ ኣለዎ ብከምኡሲ እቲ ይቕበሎን ኣይቅበሎን ኣይኮነን ሕቶ እንታይ መስለኪ ከመይ ጌራ ታሰብሲ ተረጋግፅ መጀመርያ እኮ ዝኾነ ሕማም የሰብደካ እዩ ዝኾነ ቆልዓ ውላድካሲ ካንሰር ድዩ ወይሲ ብዘይገድስ ዝኾነ ሕማም ኣሎ ክብሉካ ከለዉ ናይ ግድን ኢኻ ከመይ ጌርካ ትቅበሎ ክትንብድ ኢኻ ድሓር ግን ድሓን ምስ ኮንካ ሾክ ምስ ሓለፍካዮ ከመይ ጌረ ሓገዝ የምፅእ ከመይ ጌረሲ ሰብ ብቋንቋ እዩ ዘረድኣኒ ወይ ከዓ እሱ እንተለካሲ ከመይ ጌርካስ መሰል ኣለካ መሰልካስ ተፀብቕ ከመይ ጌራ ኣብ ኖርማል ትምህርቲ ዘቆልዓ ክትመሃር ትኽእል ከምኡ ኢላ ክትሓስብ ኣለዋ ታደ ድሓር መን ሕግዘኒ ኢልካ ነቲ ዝሕግዝካ ሰብ ምስኡ ትማኸር ሽዑ እንታይ ግበሩ ከዓ መሰልኩም ኩሉ ግዜ ሽሪፍትሊክ ሃቡ ንበልዎም ፀሓፉ ለይ ናይ ብሓቂ ከምኡ ከም ዘሎ ወደይ ጓለይሲ ፅሒፍኩም ሃቡኒ ምእንታን ንኻልእ ሓኪም ወይ ንኻልእ ሓገዝ ክሓተን ይሱ ኖ ከረድኦ እዚኣን እያ ኤርትራውያን ብቁሩብ ድኽመት ኣለዎም ንወደይ ከምዚ ኢሎሞ ንጓለይ ከምዚ ኢሎማ ከምኡ ብሉኒ ማለት እዩ ሰዓታት ዝዛረቡ ሓንቲ ወረቐት ግን ሒዞም ኣይመፁን እዮም እታ ወረቐት ተድልየኒ ንዓይ ግን ምእንታን ናይ ብሓቂ እንታይ ተፃሒፉ ዘሎሲ ከንብብ ወለኒ ሽዑ እሱ ሒዘ ከዓኒ ምስኦም ዲስካስ ክገብር ይኽእል ከረዲኹምኒ ብከምኡ ብጣዕሚ ተገደሱ ከንድዒ ምናልባት ምዝኻ ቁሩብ ከምቲ ናተይ ዝሪኦ ከዓኒ ምናልባት ኩሉ ብኔጋቲቭ ክትወስዶ የብልካን ማለት ክህሉ ክእሉ እንዲኦም መማህራን ኔጋቲቭ ኣተሓሳስባ ዘለዎም ግን መብዛሕትኦም መማህራን ብፅቡቅ ዓይኒ እዮም ዝሪኦ ቆልዓ ማለት እንተ ደኣ ገለ ነገር ኣለዎስ ክነግሩኻ ዝግደዱ እዮም ስለዚ እንተ ደኣ ገለ ኢሎምኻሲ ቀልጢፍካ ከምዚ ብኣሉታዊ ድዩ ዝበሃል ዓይኒ ክትሪኦ የብልካን ኦኬ ትቕበሎ ድሓር ከምዚ ክትብሎ ፅንሕት ፋና ተሓትት ብትሕትና ተሓትት ብክብረት ናብ ሓኪም ትወስዶ ወይ ፅሑፍ ሃቡኒ ትብሎም ከምኡ ኢልካ ኢኻ ክትፃርዮ ትኽእልነት ጉዳይ እንተ ደኣ ብኔጋቲቭ ተሪእኻዮ ጓለይ ንፍዕቲ ከላ ከምዚ ትብለንላ ፈሊጣ ገለ እንድሕር ኢልና ግን ነቲ ፍታሕ ኣይንረክበሉ ኢና ነቲ ጉዳይ ማለት እዚ ራሲስሙስ ከም ዘሎ ንፈልጥ ኢና ኩላትና ሓቂዶ ዋላ ፊቨን ዋላ ኣብሳራ ዋላ ኣነ ኩላትና ኣብዛ ዓዲ ንቕመጥ ራሲስሙስ መዓልታዊ ምስ ኢና ንቃለስ ብዘይገድስ ግን እሶም ዝሓስብዎ ኣብ ሓንጎሎም ይኹን ንሕና ግን ራሲስሙስ ዋላ ገይሮም ይረኣዩና ወድኻስ ንጊምናስዮም ክሓልፍ ኣይክእልን እዩ ከምኡ ኢሎም ሓስብዮም ብዙሓት መማራን ንደቂ ወፃኢ ግን ንሕና እቲ ድሌት ነቲ ቆልዓ ኢና ሞቲቬት ንገብሮ ነቲ ቆልዓ ከምኡ ጌርና ዓይኒ ንገሮ ኣብዚ ዓዲ ራሲስሙስ ስለዘሎሲ ፀሊኦም ከዮም ገለ ንበሎ ፅልዓት የሕድር እዩ ቆልዓ ሓንሳብ ሓንሳብ ትድሮም ዛረቡኒ እቲ መምህር ስለፀልዓኒ እዩ ንዓይ ዝፀርፈኒ ንዓይ ጥራይ እዩ ድዕዘበኒ ከምኡ ኢሉ ቆልዓ ድሮ ክሓስብ ጀምር ኣብ ልብና ንሓዞሱ ስለ ጥቕሚ የብሉን እቲ ቆልዓ ፀሊም ዲኻ ፃዕዳ ዲኻ ረጊድ ዲኻ ቀጢን ኣይግድሽን እዩ እስኻ ጥራይ ንፋዕ ስነስርዓት ግበር ከምኡ ጌርና ንኦም ነተባብዓዮም ድሓር መሰሎም ከዓ ነፍልጦም ንሓግዞም በቲ ዘለና ሓገዝ ክእለት ማለት እየ ድሓር ነቲ መምህር ከዓ ብፅቡቅ ጌርና ንቕረቦ ብክብረት ንቕረቦ ሰምታይ ሰብ ይዙ ካልእ ቻንስ የብልናን ዓዶም እዩ
نحن هنا خنوعهم كل مسجد زلنا كنا إذا كل جزء إنا نبلا وقت كورس نايتقرين يخنب كلنا ونعرفهم كل جزء نبلا أنت تقول عمر كم زي لنا مسبلك زم عد يوم خمس سدتين تاسلا سقنا كويم كم زي لنا رؤوس غي ملأنا نعو يعني عخات بق حسيب الكاكوي نمت خمس سلس دليل كاكوي كان عو بوستيف تزاريبك زربات لك مس ممرك تزارب صبغي
ግርማ አለም ሕቶና አኺ እሕፅር አቢልካ ثانك يو زناب حري زنابك دحر ግርማ አለም ዕድል ክበክ اوكي ثانك يو بصراحه فتي دكتور فانا كلكم حنت حتى لاتني كاب كندي عمتي ني حنقول مرمره كتقبرولس كاب كندي ابي كتقبرول تخل ثانك يو اسو نحنقول تيست مالتي اسو MRI دختب زلخي اب ماشين اتو خمرمر ويسد على زبلكو تيست أنا زبالكو تيست نجدن أفتمرت خونا لو تقولها تو حدا أب كيندرغاردن سلا أب كيندرغاردن تخوينو بزي متحافة له بمسرح بمتوات بنفلت أنا جر مالتيو also auf jeden Fall ab Kindergarten Primarschule also Primary School Secondary School لا صراحة يا ثانك يو بحبتي ماشي ناتو عيني فيبن حجي ساعة شوعات تغطوت سنديات ناي فيبن عيو غزا ناي نفي دكتور فانا محجاز نابقات السقاقير له ساعة شوعات في بغطوت يا زناب نعاقي يعدل كبكي مرحبا بسري أنيلي يا أنيلنا دكتور فانا نابتيك سجر اتي ادهايس زبلكيو مستي اوتيزم انتايو فلليو كفل كحتلي كاليت حتو خاني أده أيسالو استبهلا قلعس ترى ألو تبهيلو حدا قلع عمو ترجع بحكم الناسي بزي مدهانيت كانت زبالكيو مدهانيت نفرح عندنا حدا كنت قلت لنا وانت نحكي تزلو سايد إفكت ويونتي كم تسألوا زخلنا تقلعه ولو انت أبنت زمت أخي حدا قلعه كوسدو أو وسيدو دايكون خلو قال أختب لنا تنحكي حاجة زيتا تافلت أصل زوحدة ننديو تي تنجر كنوستو زين دلي تمدهانيت حجز أبرزي أخفلت دليل زلقص بزي مدهانيت تأدها إس زلق العسي بزي مدهانيت بقى مجاجبا وي بمعلال وي بمكتتال كحمام وخجود اللي عنده زبل حتى لنا مالتي يعني اللي also بزح تيوري له كم أبنت بزي فوسي تقولع بمجاجبا مالت كم زي شكر توحدة كم أبنت شكر أنت بزح كولا ويك بزح شكر زي قدس دوسد كونو تدمو قطيفو سوفيزو لعل خيد دحر تحت خيد تي سلتي جلوكوزا ابدمو شكر سلا قطيفو زوحد زلعل السون تبارياتو كقلطفو خيل وي كغزحلو خيل ازو شكر موحد طقم لو وي كا شتات تفوسي الو فيش اول زبحال اوميغا 3 فيتسور زبحال كبوريوغن بعد غا تغزو مالتو كاب ابوتيكا كاب فارماسي السكر بيحجز يونتي كونسنتريت أب حدا خد تقولها كل تجيزة أب مع تكتبوهم تخليهم يبلوم جن كم زبلكي كوبريو من إرتراويان معدتو جن تقولتم أب حنقولو كم تفوسي كالتفو أيسرحنيو تشجر أنت هيزولو مثلك أب تمرت تقولها ناتو تشانس أي وهابنيو أنت بحرياتو ليك يركون تقولها أنت قاسيلو تسرح كوينو ويك أب بزح تربش كوينو تقول عسي ولا حنقولوا نفع خلو أبن جيمناسيوم دي بك أقول أخلو أبي خأتوهم also أبنا كانتون زوريخ كزارب كلو أبي تيلو مش هجسو زي يحرقك تشانس أي وهابني زمنتاي سلا أب جيمناسيوم ويك أب تا ليفلز بهال أب تبوت مرتسي من خلو أب تبوت مرتسي أتقول بعلوم كحسبوا لهم بعلوم ناتهم إمبولس كقطعات لهم بعلوم كأكنف اللوم السوسي أي كلنيو لهم تمام هران كان زايبونهم بهم إيه أنا قاعد أسمع عنه مالجو ويا أبتي أنتي مالتها في ناير كرفنا أتوم أب عزم دوز اللقلسي نفسهم كيلهم خديهم بوزحنا ما حاجة زي دليل ماتيهم أب دوز اللقل عاجين بوزح جزء كان زولتهم استفعلي المهنيات بتقول أب قانقا بون خلي ويك أب أتكرر بالك مسرح
ወይ ድማ ብዝተፈላለዩ ምክንያት ኣብቲ ክላስ ግልጽ ምልጽ ብልኸውን ብኸምዚ ምክንያት ካብ ዝወሃቦ ግዜ ዝያዳ ስለ ዝደሊ ኣብቲ በይኸውን ኣብቲ በጊን ዝያዳ ሓገዝ መምህር ኣለዎ ማለት እዩ ከዓ መምህር ሲኣጎን ኣለዎ ኣብቲ ኣጊን ብዙሕ ግዜ ተንቆልት ነብሶም ክኢሎም ሓንሳት መምህር ኢንፎርሜሽን ምትሃበስ ቀጥታ ተቐቢሎም ይምሰሉ genau genau ሰ እቲ ሓንቲ ሕቶ እኮ ሕጂ ሓቲታታ ሓንቲ ሓፍትና ብዘይ መድሃኒት እዚ ADHD ማለት እዩ ብዘይ መድሃኒት ክፍወስ ይከኣል ዝኾነ ዓይነት ቴራፒ ድዩ ብኣመጋግባ ትብላ እቲ ሓንቲ ከዓ ብዙሓት ስድራቤት ማለት እዩ በዛ ኣውቲዝም እዚ ንብሎ ዘለና ብኡስ ብዙሓት ፋሚሊ ኤርትራውያን ተጠቂዕና ኣለ እዚ ከዓ ኣይንፈልጦን ኢና ከዓ ቀደም ማለት እዩ እቲ ነጥብ ይገብረሎ ፍርሒ ይሕድረሉ ኣሎ ዘይፈልጦ እዩ እቲ መድሃኒት እውን እንታይ ሳዕቤን ኣለዎ እንታይ ሳይድ ኢፌክት ኣለዎ ከዓ ብዙሕ ኣፍልጦ የብሉን ሕጂ ከምዚ ኣለዎሞ ውላድካ ውሰድ ክበሃል ከሎ ብዙሕ ዓይነት ፍርሒ ይሕድር ብደገ ዝሰምዖ ሓበሬታታት ኣሎ ሕጂ ሓደ ከምኡ ክብል ሰማዕኮ ማለት እዩ እቲ ውላዶም ADHD ስለ ዘለዎ መድሃኒት ንኽወስድ ተሓኪም ኣዚዝሉ ግን ንሶም ኣይደለዩ ምክንያቱ ምስ ዓበዩ ሳዕቤን ኣለዎ ዝብል ኣፍልጦ ማለት ተመክሮ ካብ ሰባት ስለ ዝሰምዑ ሕጂ ምስ ዓበዩ ናይ ከምዚ ናይ ድራግ ክኾኑ ከምዚ ኢሉ ብጣዕሚ ነዚሲ እቲ ሰብ ኣቐዲምካ ቅድሚ መድሃኒት ምሃብሲ ብዙሕ ዓይነት ኣፍልጦ ንኽረክብ እንታይ ዓይነት ተራ ትፃወቱ ኣፍልጦ ምፍላጥ ምሳኣንሲ ይሃስየና ኣሎ ግን ተረዲእክ ሓፍቴ ግን እንተምስለኪ ሓቂ ዘረባ ክነግረኩም ዶ ኤርትራውያን ናይ እቲ ኣነ ዝሪኦም ኬስ ማለት ሲ ኩሎም ኤርትራውያን ኣይኮኑን ውሕዳት እዮም ምሽ ግን ኤርትራውያን ተጠፊኦም ክብለክ ክኽእል ኣብዚ ዓዲ ተወሊዶም ወላ ስድሮኦም 2-3 ዓመት ኣብዚ ዓዲ ግበሩ እምበር ኣብዚ ዓዲ ተወሊዶም ወላ ሓንቲ ናቶም ቻንስ ክወስዱ ዘይክእሉ ኤርትራውያን እዩ ዝርኢ ብጣዕሚ የሕዝን እዩ ሓደ ክልተ ይህሉ ድዕወቱ እተን 10 ዓመት 8 ዓመት ዝግበሩ ኤርትራውያን ግን ብኣውቲስሙስን ብኣዲሃኤስ ዘይኮነ ብዘይ ምስምማዕ ብናይ ምትላል ከምዚ እቲ መንእሰይ ብናይ ሆት ኤጅ ኣብቲ ዘይኮነ ዝወድቁ ኣብ ሽጋራን ኣብ ሓሽሽን ኣብ መስተን እሶም ይበዝሑ ዝገርመኩም ብጣዕሚ ይሕዝን እዩ እቲ ፍርሓት ከም ዘሎ ይርድኣኒ እዩ ግን ኣብ ትምህርቲ ዓለም ዝዕወት ኤርትራውሲ ውሕድ እንዲሁ መኮይኑ ዘሎ ኣብ ካንቶን ቱሪሽ ክነግረኩም ብኸምኡሲ ከመይ ጌርና ቶም ቆልዑትሲ ናቶም ቻንስ ኣብዛ ዓዲ ይወስድዎ እንተ ሕክምና ዘድሊ ኮይኑ ብሕክምና እቲ ፈውሲ ከዓኒ እቲ ሓኪምሲ ክጎድእዎም ኢሎም ፈውሲ ክህብዎም ኣይክእሉን እዮም ተረዲኹምኒ እቲ እንታይ ሳይድ ኤፌክት ኣለዎ እንታይ ጥቕሚ ኣለዎ ኢና ክንፈልጥ ኣለና ነቲ ቆልዓ ግን ADHD ዘለዎ ናይ ብሓቂ እንተለዎ ኮይኑ በዓሉ ከማን ርበሽ ብውሽጢ ድሓር ኣብ ሓሽሽ ዝወድቁ ኤርትራውያን ብዙሓት እዮም ስለምንታይ ተሓሽሽ በዓሉ ዝግ ስለ ዘብሎም ወይ ኣብ መስተ ስድሮም ዘይፈልጡ ወይ ከዓ ብዙሕ ኣብ ሄንዲ ኣብ እዚ ጌም ተረዲእክ ኣለኻ ተረዲእን እቲ ሓሳብ ናትክ ኩሉ እቲ ብዙሕ ጉድለታት በዓልና ነምፅኦ እንድዩ ሕጂ ዘይ ምፍላጥ ከዓ ነቲ ሰብ ከዓ ማለት እኹል ኢንፎርሜሽን ይወሃቦም ድዩ ኣይወሃቡን እዮም ስለዘይ ቋንቋኦም ዝኾነ ሕጂና እንታይ ንብል ኣለና ኣብዛ ዓዲ ብሩከንባው ኣለዉ ከም በዓል ኣብሳራ ከም በዓል ሲሻይ ንና ከማን ፕሮጀክት ኣለና ምስ በዓል ፌቨን ብሩከንባው ትራውማ ዝበሃል ብዙሕ ዓይነት ምንቅስቃስ ኣሎ ብዛ ዓዲ ሕጂ ብኸምኡስ ዋላ ሓኪም ግዜ ተዘይ ተረዲእክ ኣለኹ ብሓፈሻስ ባዕሎም ክነቕሑ ኣለዎም ይፍትብል ሶሪ ኣብዚ ኣንሽቲ ጥራይ ሶሪ ፋና ትብል ዘላሲ ብዘይ ምፍላጥ ክእል እንድዩ ግን ኣነ ከዓ ከተባብዕ ዝደሊ ከምዚ ፋና ትብሎ ዘላ ዝኾነ ነገር ከምዚ ሕጂ ዙም ኣሎ እዚ ወይ ኮርስታት ኣሎ ዝካየድ ከም NCBI ከዓኒ ኤርፋም ዝበሃል ኣሎ ንምህሮ ንፋሚሊ ዝምልከት ትምህርትታት ኣሎ ምስ በዓል ኣብስራ ምስ ናትናኤል ምስ በዓል ሳባ ካልኦት ኣለዉ ምሳና ዝመርሑ ከምኡታት ክኸውን ከሎሲ እቲ ሰብ ይሳተፍ ዋላ ካብ ሓደ ግዜ ንላዕሊ ብዘየገድስ ምእንቲ ኣብኡ ምስ መፅኻ ሽዑ ሓበሬታት ትረክብ ሕቶታት ክትሓትት ትኽእል ኔትወርክ ትፈጥር
حج بخم وينا خن برتع لنا حج كاي حيش مبر أنا ذكرنا نخجم الكلخوست إرترا بس حيساتف من يرو أبز خمسيتات سلازي أو نبرتع thank you تحرك أني سوري نتحجز كأ هجي أبحر فاميلي أنت أنا جلسة أخوينه كم هجي زمت أخوي كحموش هجيش عمز جبركو ما تيسي مخري نعموني حبهم أنا كم زخمز قات موني نيروس بخمز خمزي فتحيو كم زيت بحال على سبت حجز كيفن ديا أبتمرت خيدا ناسنا إلديو كم غير ناسي كوف كم زي قلوت بحال قلوت نكون سلا شجر عين حبا سلا أنا سلا نشجر أبصراونا اللوا أبصرا زلوا في بنونا اللوا كلاتنا حدينا هجي بيعتمد بخم عني يحرقنا حنسب نتحن كل حاجيس كايا مخيط كاتب وندا مع بلد نتخال قربيتا the same شجر كلوا عيت نجران هجي سو يحزنكا سبسيستر فوتو كونه فوتو تحبريتا نابنت حجي سقيلهم تم قلعتهم مهارانكو مجمرتا نعاقا قمت دكتور فانا عنتو يقولتو نعاقا حبريتا خي هابو خان اب حكيم نابقل ايسودو خانيم حجي انا مجمرتا اب قداماي كفل غلا قالي كونسنتريت ايتقبرني خالو كل نفعتي اغن زي امس هابنايا ايتسرحانيا خوفيلا كونسنتريشن ايتقبرني امس بلاني مستقلع خوفيلا ممرك خمز لا تكي الى مس عرقوا مستزارقوا تقلع يعرياتو حجي نحنا قلنتهم قلعته زي تزاريبنايم سقيلهم اندحر قصيلهم كومو دحرتهم ممهران نبقى معبالتات يخدو مالتي سلازي تا مس هاونا تحبريتا سنحنا كم غيرنا بعتو بنريو تزهابنا حبريتا كامرأي صبقيو كبري لي يوهانا قريتنا كنيرنا سوري يوهانا عدل كبكي نوت أجميلا بالتعميق أنيرنا دكتور فانها كمسكنا كيفتو حنت حتلاتني أنا هجي بزعباني يقلعو نابنتنا باخن خنمت قد دي كاب تزخنا حبريتا خمت أنا زلونا يقلعو ولاس بحنا ببعلنا بولنتارينا بخدمت نخلينا نبعنا نجمجم يا استغب على خدمة تغلي غير راي كان كاسة كاتي يزليكم تي إنشورانس كارد يزليكي نتأي أوكي قلنا يكون بتمرتي قلنا يكون كل بتمرتي يكون زمتون بعلهم يوم زمتون بتمرتي قديدهم زمتون خالو أقداسي إنشورانس رايا ده حركة عني هاوس آرتس موديل كم زبل كوري أنت نتأزي كون كنا بدلاكي حكيم بعلق كده خدمة يتغلي غير ناس كهاوس آرتس ويك أسويل آرتس تحفل كله اوكي كما خرلني كان سوقن سلاز فلتوني بسرح بحسب سلا مساعد سرح قد يفهم يوم اولا بانترنت جيرهم زرخبون مو اهاد وحجازي تازي عيلهم اوكي زبلو كم غيركم كتفلتوا مالكم ولا انت زفلتوا مزي زي اسبسي بقانكو انا اخترد الناس سكند كم زي مش عليكم كم زي ريكومنديشن اكزامات خالي ناب دكتور فانا صحافو لي تبلي انا حكيم غزا انا خيدنا ناب دكتور فانا صحافلي بقانقاي كتردأنا ناي ودي وي ناي غالي بلك عصقما انت يخفلط اندحر كوينه دكتور فانا تحجزني انا ابقى صحافلي تبلو شعو خمري فرالو خونه كالو مالتي سو اوكي ولا انت عرفت تقبر تخلي هاي غني اللي بتاعنا تردأت بالله ثانك يو بقدرنا تعملنا مسلوكي نعم فتاك اتي مستجدينا زناب حيتا نيرا ادها اسن اوتيزم سي تمساسلنا تلودو زي الرعب وي نفس نعبلت حجسي وي بتمرتري بخال ممهران مقلطو زي كله نحنا خف غدا بخمي كنفلط نخل عبدك الناس وريم ملكتاسي بتخال بكنا also اوكي ترديني سوري حالي سبحيتاتني راه تا اوتيزموس مساخد فطر حمامي تا اوتيزموس تقول عاسي كم زي سبك قرب زي كقل فشخ زي بل كم زي سوشال اكشن زي ردو كم عبنت عب حزن سب يبكمش ويك عسب زي سب النجار تخوينو سب سنبت تقول عاي ردوون سوشال كم زي نسوسيال اكتيونن كان ببزيك تقول عملت اوتيزم زلو قلعه مش حنقول تحازي كون انت حنقولو نورمال كون خيل نفع كون خيل ويك أمره حتى يركون خيل زي نافترة حتى يمكن تا أوتيزموس مور كم زي تقول عم استولده تاد يرد أغلطيفو كم زي محقف زي دلي وين تتأكيو زخونة ماي نجر زي فتقول مبزحتو جزء بينو يخون مسكالو تقعد كتعود زي دلو قلعة زينا أوتيزموس ملكت تناي سوشال مالتي كعني مس جروب زي فتو كل جزء بينو جن بحد نجر بتعملوا فوق خون طلعة خم عبنت زقنا كلنا اس بي بي زفلت تبابور أبي كفتبل أبي دوتبل
كله أطبيق زحز قلعة مالتيو بحاجة نجر ويكا بناي أيروبلان زقدس كم زي سبيشال تقدس نتهلوه جن كم زي مور سوشال كم زوم كالوت قلعت زي كونه زينة أوتيسموس ملكت دهارك أبوها أبو بعينتو دجنا له زفل عليه نعادي حائس كاليو تقولعة يربش كل نجار يودقه كل نجار يرس أب حدا زي كل بعد خط أبغى عزوبة خط قلعة ما بتحتو جيزة ودات يوم كمو ودم قال تلك تودي خمس ود زلو قلعة سدرا فلتينو يرس يود يبقاس كموسي مور يبزه بعدي حائس ويكا عادي أسرع تقولنه عني تها زي بلو تي اتش زي بلو بتاعم زحل خون بقى كانوا كل سب بليعو خلو تقول عجنا يجمرن اب مصحفكم او صبغيرو يصحفن بتاعم غاسبل بهم يعزبوا ممهران اوكي حنقولوا جن نورمال كلو اوكي ثانك يو دكتور فانا منالبات اتقال بيلكن ابتحنتي نبتا تسعبار اسنا قدم نتاونا ابزنا يقلعو كمل اختغت حلفيه تدلي بفلاي نولد مالتيو يديبند سابانا كم زغت قلت يتصنحقي ابتي نحناون زلعله ترى كم زلنا دقنا خاب كم ز عينت نغرات نخغلاغلو ناي ناتنا ترى وسان مخانو نديخ غريصكي قدمنا ابتا خالئي ترست مسغاركي اتعلا بيلكن ولد تحلفيه ملخت تليب ازو حمام سي زغنا حمام سبزت ريكونن تجاجي يكونن بالعن مشالكم ازو انتن املخنا عملكم الناس اند بالعز ملصي بالعن سفتيو ويتجاجي يكونن حمام زطري ግን ኤርትራውያን ቆልዑት ብዙሕ ጥቕጠት ኣለዎም ክብለኩም እኽእል ብዙሕ ሽግር ኣለዎም ስለምንታይ ቁሱናት ስድራ የብሎምን ሓደ ስድራሲ ብኩሉ ሕጉሳት ኢና ዝብሉስ እንድዕ ውሕዳት ኮይኖም ረኣይኒ ብኸምኡሲ ይረዳኣና ደቅና ኣብ ካልእ ዓዲ ስለ ዘለዉ ኣብ ካልእ ባህሊ ብዙሕ ነገር ከተሃሎም እኽእል ብዙሕ ነገር ከዓ የድልዮም ክምዕብሉ ሕጂስ ሓላፍነት ኣለና ካብ ናትና ቁሩብ ውስድ ኣቢልና ናትና ጭንቀት ኣብ ገለ እፅው ኣቢልና زودي إذا قاليت أنت هاي اللي أبز عدس كم سبعة كنت مقبلينا أبكم ونتقد زي كم زد الحر كأت قصلنا عين حبا مستوم زلوا حواتنا بزلوا كلهم بقى على أبصارة بقى على الفيفن بعدناتنا إل كم زمت ما نجمر قلت أخوي الناسي شجرنا نكافل سلا حد زلوا شجرت حدونا اللوا بخمسي قلت في ناس أبسولوشن تو كم يجرنا تقول عس مسكال تماخير ناس أبسولون تونا نحسب Yeah, thank you, Dr. Fana. Sega
يا